ካብቲ ምእንቲ ክርስቶስ ኢየሱስ እስር ዝኾነ ጳውሎስን ካብ ጢሞቴዎስ ሓውናን ናብቲ ፍቑርን መታዓይትናን ዝኾነ ፊልሞና ናብ ኣፍቢዕ ሓፍትናን ናብቲ ምሳና ኮይኑ ዝዋጋእ ኣርክጳን ናብቶም ኣብ ቤት ፊልሞና ዝእከቡ ክርስቲያንን ካብ እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስ ጸጋን ሰላምን ይውረድኩም። ኣብ ጸሎተይ ክዝክረካ እንከለኹ ኩሉ ግዜ ንኣምላኸይ ኣመስግን። እዚ ኸኣ ንኣመንቲ ከም ተፍቅርን ብጎይታና ብኢየሱስ ከም ተኣምንን ስለ ሰማዕኩ እየ። ነቲ ብክርስቶስ ዝረኸብናዮ ሰናይ ነገር ኣጸቢቕካ ምእንቲ ክትርዳእ ነቲ ዘለካ እምነት ብትብዓት ክተካፍሎ ዝጽሊ ኣለኹ። ኣታሓወይ ልቢ ኣመንቲ ስለ ዘጸናንዕኻ ብፍቕርኻ ብዙሕ ሓጎስን ምትብባዕን ረኺበ ኣለኹ። ስለዚ ብክርስቶስ ኢየሱስ ብዘለኒ ብዙሕ ትብዓት ነቲ ክትገብሮ ዝግብአካ እኳ ክእዝዘካ ዝኽእል እንተኾንኩ ኣነ ጳውሎስ ሽማግለ ሕጂ እውን ናይ ኢየሱስ ክርስቶስ እሱር ምእንቲ ፍቕሪ ኢለ ብዛዕባ እቲ ኣብ መቃውሒ ኮይነ ብክርስቶስ ዝወለድክዎ ወደይ ኣናሲሞስ እልምነካ ኣለኹ። ንሱ ቀደም ኣይጠቐመካን፣ ሕጂ ግና ንዓኻን ንዓይን ይጠቕመና እዩ። ነቲ ብልቢ ዘፍቅሮ መሊሰ ናባኻ እሰዶ ኣለኹ። ኣነ እኳ ወንጌል ብምስባኸይ ተኣሲረ ኣብ ዘለኹሉ ኣብ ክንዳኻ ኮይኑ ዘገልግለኒ ምሳይ ከትርፎ ምደለኹ ነይረ። ግናኸ እቲ ሰናይ ግብርኻ ብፍታው እምበር ብግዲ ምእንቲ ከይከውን ብዘይ ፍቓድካ ሓንቱካ ክገብር ኣይደለኹን። እቲ ኣናሲሞስ ንሓፂር ግዜ ዝተፈለየካ ምናልባሽ ንሓዋሩ ምሳኻ ምእንቲ ክነብር እዩ ዝኸውን። ደጊም ከም ባርያ ዘይኮነስ ካብ ባርያ ዝበለጸ ከም ፍቑር ሓውኻ እዩ ኣነ ኣዝየ ዘፍቅሮ። ንስኻ ግዳ ብስጋን ብጎይታን ሓውኻን ዝኾነ ክንደይ ኣብሊጽካ ዘይተፍቅሮ እምበኣርሲ ከም ሓው እትርእየኒ እንተኾንካ ንዓይ ከም እተቐበልካኒ ጌርካ ተቐበሎ። ገለ በዲሉካ ወይ ተዓዲዩካ እንተኾይኑ ግና ካባይ ድለዮ። ነዚ ኣነ ጳውሎስ ብኢደይ ይጽሕፎ ኣለኹ፣ ባዕለይ ክኸፍለካ እየ። ንስኻ እውን በዓል ዕዳይ ከም ዝኾንካ ምዝራብ ኣይድልኒ። እወ ኣታሓወይ ካባኻ ብጎይታ ክጥቀም ደለኹ ብክርስቶስ ንልበይ ኣቕስነለይ። ሓለፋዚ ዝብለካ ዘለኹ ከም እትገብር ፈሊጠ ከም ትእዘዘኒ እውን ኣሚነ ጽሕፈልካ ዘለኹ። ብዘይካዚ እውን እግዚኣብሔር ጸሎትኩም ሰሚዑ ናባኹም ክመጽእ ከም ዝገብረኒ ተስፋ ኣለኒ እሞ ስፍራ ኣዳልወለይ። ኤጳፍራስ እቲ ንክርስቶስ ኢየሱስ ክብል ምሳይ ተኣሲሩ ዘሎ ሰላም ይብለካሉ። ከምኡውን እቶም መታዓይተይ ዝኾኑ ማርቆስ፣ ኣስጠርቆስ፣ ዴማስ፣ ሉቃስ ሰላም ይብልኻሉ። ጸጋ ጌታና ኢየሱስ ክርስቶስ ምሳኻትኩም ይኹን።